Hello, this is Microphone Media. Please like, subscribe, and share. Thank you. سلام تعيدنا هذا دحن دوعيلكم دحن دحديركم ملع علم زلهم سمعتنا سلام نأخذكم يكون زي مايكروفون ميديا أين مايكروفون ميديا حدش شغلكم كعامن قاعد إحنا مساهم إننا كل شعب دمستي نايز فيت سبنا أكل كونكم كتوصلوا سبسكرايب زي جوركم سبسكرايب كبروا لايكن شيرن كيركم نخسمعون بخبرنا عندما سمعتنا باركس أجد سي زغنا حبريتات هتزنا لكم مسينا لنا شامج رشام سنة صنيكم سمعوا سبسكرايب لايك شير مقبار دقاقبنا يسر زغنا بعدهم حاسيهم كتقوروا ويخم تقوموا ياون وعلتهم يو زينا لكم باركس نفتو زرزر نحلف سماعتي بتعامي عبي حمد 4 كيلو راح تيكون يونايتد عرب امريتس انتيك قريب عبي زغنا رعدن جنكن زفترة عوتات يفسلو بتعام عوت هيالا نقريتو تلعيلو زلو ورورونا أطفونا أيو تزحلف فيديو خمز نقرناكم مصونا أطفونا تدالو توهيلهم نتوم ناي كللات بريزيدنت بملؤهم مليشايل زخئل زغونا بجا خمتا ناي تقرايوي زوصات حقي كم آد مسارت حق خنوصينا كن مامغة لننبر كلنا هنتأفئنا أنا ترح يكون كنت تأفئ نايك ترح يكون قطفو أنا منقستو مخوانا يسئنن زي دقاق مال عبي أحمد بزلع على خنات نأكبه زي دقاق ما زلو تنأسا خم منقستو أوروبلان عزيزة مخيادة يسئنن نسخاتكم قلنا يتوصوان زي أنا هيوتكم تترفو حفتكم زريفكم سريقكم كل نقر زقواركم هو كل يزهر قفو عبي أحمد كل زرفكم هو يفلت إيه إذا كل زرفكم وسرقكم وزعمتكم وسرحكم هو كتقام اللي تردين دخوينكم أنا خللني كنكالا خللنا زيكا كل نتهزب أمنو ادخلوا وقبروا تسجدتكم تسامينكم تسزخونا نقر غيركم ገንዘብሂብኩም ዝኾነ ነገር ጌርኩም ህዝብ ክዳሎ ግበሩ ወኸኣመን ግበርዎ ኣይዋግአልና ዘሎ ሰራዊት ኩሉ በቃ ጸሊእና እዩ ዘሎ ሓቂ ክንዛረበለና በይንትና ስለዝኾንና ሓቂ ክንዛረበለና ኢሉ ኣብ ሸፍትኩም ዝወሰለ ኣኼባ ገይሩ ነይሩ ኣብ ኣዲስ ኣበባ እውን ኣኼባ ገይሩሎ እዚ ኩለይ ዝኒሄ ራዕድን ፍርሕን ግን ዓብዪ ኣሕመድ ኣዲስ ኣበባ ጥራሕ ኮይኑ ጥራሕ ኣይኮነን ኣብ ዩናይትድ ዓረብ ኤምሬትስ እውን ዓብዪ ዝኾነ ራዕዲ ዝፈጠረ እዩቱ ዓወት ዝብለኩም ዘሎ ዓብዪ ራዕዲ እዚ ከዓ ዓመት ዓባይ ነገር ዝኒሃ እንታይ ምዃና ትፈልጡ ዲኹም ሰማዕተይ ተዓባይ ጨኒቓቶም ዝኒሃ ሰነ 15 እያ ሕዚ ትማሊ እንታይ ኢሎም ንዓብዪ ኣሕመድ ዝበልዎ ካብ ትግራይ እውን ዘረጋገፅና እዩ ፍርቁ ሓቂ እዩ እቲ ፍርቁ ክኸውን ድዩ ይኸውንን እንተኾነውን እዩ ክንብለይና ኣይንደለን እንተዘይኮነውን ኣብኡ ይጽናሕ ግን ሰነ ንዑ ተኣከቡ ቅድሚ ሰነ 15 ኩሎም እቶም ብክብሪ ተፋንዮም ዝነበሩ ናብ ገዛውቶም ናይ ቀደም ተጋደልቲ ዝነበሩ ምልሻታት ዝነበሩ ኩሉ ብቻ ፃውዒት ተገይሩ ከም ዘሎ ዝፍለጥ እዩ ሕዚ እንተስ ዓብዪ ኣሕመድ ከይወርር እንተስ ባዕልኻ ንምክልኻል እንተስኩም ትኹን ለይትን ቀትርን እንዛረበሉ ዘለና ለይትን ቀትርን ክንዛረበሉ እውን ዝግበአና እውነት ንምዝራብ ዝግበአና ዝኣክል ኣይንበክን ዘለና ወይ ኣይንብልን ዘለና እየ ዝብል ዘለኹ ኩሉ ሻዕ ክንዛረበሉ ዝግበአና ፍርቂ መሬትና ፍርቂ ህዝብና ተማዛቢሉ ፍርቂ መሬትና ተወሪሩ እዩ ዝኒሆ ብሱርሲት ህዝቢ ኣብ ናይ ትግራይ ህዝቢ እውን ኣብ ባዕሉ ንባዕሉ ኣብ ታሪክ ዘወቃቐስ ስራሕ ይስራሕ ዘሎ ሙሉእ ናይ ትግራይ ህዝቢ እዩ ሆይሉ ተማዛበልቲ ይመለሱ ክብል ዝግበኦ ሓደ ግዜ ኣብ ኣላማጣ ኒታደሰ ወረደ እንታይ ኢሎምዎ ተማዛበልቲ ምለስዎም ስቑልና ከፊልና እናሃለና እውን ንሃልቕ ኢና ዘለና እንተንዋጋእ ነርና እውን ካብዚ ዝነኣሰ እምበር ዝበዝሐ ይመውትን ነይሩ ተማዛበልቲ ስናረእናዮም ይሃልቁና ኣለዉ ናይ ምዕራብ ተማዛበልቲ ክምለሱ ኣለዎም ኢሎም እንትዛረቡ ንታደሰ ወረደ ትዝ ይብለኒ ምስ ጃን መዲድና ኮይኖም ኣብቲ ናይ መጨረሻ ክለዓለሉ ከባቢ ከይዱ እናሃለወ ናብ ኣላማጣ ማለት እዩ ንታደሰ ወረደ ኣታወሰደና ንዓድና ወሰደና ታጅግና ኮነ እንትብልዎ እንተለዉ ትዝ ይብለኩም እዩ ሕፃፅ ወሲዱ ከይዱ እናሃለዉ ወሰደኒ ትብሎ እንተላ እታ ሕፃን ቆልዓ ትዝ ትብለኩም ዓደይ ወሰደኒ ታቲ ገብረለይ ኢልዎ ኣነ ዳ እንታይ ክገብረልካ ስኻ ኢኻ ዝኒሄካ ሓይሊ ንስኻ ኢኻ ገንዘብ ዝኒሄካ እምበር ኣነ ዳ እንታይ ክገብረልካ
تتولى أنت لا أيرسع أنت هسا نقولع تهلو ما يفلتن بزح سبيز موت زلو سلازي أين الزهرة واللو زلنا كن الزهرة واللو سيقبأنا خملة اللوها نللنا إمو هذا جزية ترخيبوس بقى أبك كتماتات ما أخل تقرأي خباب زنيو مقلة بعد قراءة تبقى تفلالي ختماتات برس دينا تفهالي مرعنا تفهالي خملة زمان مرع حالي في فلتن زقرمكو أب تقرأي مرعوش صبقيه والد كبزحين دولينا تهزمنا جنسي زيت كاب عقمن لا عرز خونم سويل كاتر إيزي يفلت أبا فوتوتات أب فيديوتات زريقو وناي وصعي جيركا إيز مرع نيرو هزم خان نهالغ نهالو زيك قرر له بسرو هذا جن نفتو أرستيكم اللي سمعتي هذا نعبي أحمدني بلسقنا أرعدوهم زلو أجني قوم زلو كدمي سنة عسرت حمشته عبي يوج حفز حوحت كوج أن أيزبل عبي جنكني هو سنة عسرت حمشته أنت أيان زيد فلت وخزها خربكم معلت سواتيا عاوزين تستدبدبت الله معلتيا معلتي سمعتها مالتي تتدبدبلو معلتي قدميو عبي نجر كسر يوم زول عبي جنكني هو يونايتد عرب إماراتس ده أنت يرهيب ويوم مسجكتوا لندخلي بتعمس بويو هذه زين عواتي لناكم إننا أنا أخن وصدقكم زين عواتي لنا يزننا عاب بتعم أقداسي يزقرمكم زين نهزمنا نمعرب تراح أنت تقرأ أنت يكون السبب أي زي تخاف تصلت عن نغلب بالكان مبرار زتقم نجريو زو عوض زي ترخيب زين حدا تم صلاة نازل وزلو حق دي يكونن أين أمننا إن خدين إن نملكم كل شيء أرمي 7 يحجز دل يني البرهان تنايب السودان مراحي يحجز دل يلكم تحطنوا بزحات لهم أنت حجزوا وبتعمي دستلني زعوبك جزاء خمالتيو ما نم كم السودان ناي تقرأ حزب زقبرو الليلن ما نم تزاريبنا خنود صحيفنا خنود زين خيل وعلة توعيل لنا أيو ناي السودان حزب من منجستن زي ما اسم منجست يمسع تفعل لي منجست غيريو أو زحالي 3 عامات بتعمي 4 زخون منجستات بريزيدنتات مسؤوليهم بزي ناي تقرأ حزبي بناي تقرأ حزب زمساجن أو السودان كلهم حدايم صبغ زخون الرأي يزلوهم انت شجر انت الحزبنا እንኳን ካሊ ዝሞተኳ አልዕለም ዝቀብሩን ሳቶም እዮም አምሓራ እጁን እግሩን አሲሮም ናብ ተከዘ ዝደብረይዎ ንሳቶም እዮም ወፅዮም ዝቀብርዎ ነይሮም እንኳን ዘሎ ብህሉ ዘሎ ማለት እዩ ገዛኹም እዩ ንዑና ወልዮም ዝቕበልዎ ስለዚ ኣብ ሱዳን ከይዱ ኣርሚ 70 ድሕሪ ሓጊዙ ሓደ ኣብ ሱዳን ድሕሪ ተቢሉ ብኡ ገይሮም ክመፁን እዮም ተዓብይ ራዕዲ ዝኒሄ ናይ ዩናይትድ ዓረብ ኤሚሬትስ ናይ አብይ አሕመድን ጭንቅ ዝኒሄ ببنشانغول سجومز بجامبيلا جيرم بمحارة جيرم كمو بمعراب تقرأ جيرم كمو صنع أيام يزعبي يرعد زنيه فرحيز بول جيرم كمو صنع أيام زوليل ولا زنيه TDF نمكل خال نمد نجاريو نمزبعيو وزنيهم بر تعبي وجز مثلا لب السودان أنفتي بمعراب أنفت جيريز مثلا زلوا يوم زارو زلوا جن تعبي عوته يترخونيه أب سوداني سمعتي بتعامي فرسي زلوا تقامي እቱን ኣና ዝፈትወና እቲ ይሕግዝዎ እዮም እንብሃል ዘለና ብጣዕሚ እናሃጠናኸረ ብጣዕሚ ተናተደራጀው እዩ ዝኸይድ ዘሎ 48 ወታደራት ተሽከርከርቲ ናይቲ RSF ዝበሃል ተማሪኸን ኣለዋ ዝተፈላለዩ ዕጥቅታት ዝተሸከማት 70 ናይ ወታደር መኻይን ተቃጺለን ኣለዋ 4 ታንክታት ተማሪኸን ኣለዋ 358 ሰራዊት RSF ከምዚ ተደምሰሰውን ተፈሊጦሎ 240 ወታደራት ሓሚቲ ያው ናይ ተቃዋሚ ማለት እዩ ከምዚ ቆሰሉ ኣፍሊጦሎ ብብልጽግናን ዩናይትድ ዓረብ ኤሚሬትን ዕቢድዎም ዝኒሄፁ እዩ ነቶም ናይ ሱዳን ተቃወምቲ መን ዝሕግዞም ዩናይትድ ዓረብ ኤሚሬት እዩ እቲ ሓገዝ ብመን ዝቐርብ በበይ ገይሩ እዩ ዝቐርብ ብኢትዮጵያ ገይሩ እዩ ኢትዮጵያ ነዚከ ቢሊዮናት ያተረኽበሉ ነቲ ወታደር ኩሉ ደሞዝ ተኸፍለሉ ዘላ ካብ ዩናይትድ ዓረብ ኤሚሬትስ ብትረኽቦ ገንዘብ እዩ ንተንድሮናት ተተኳስ ኩሉ ነገር ዘቕርቡላ ዩናይትድ ዓረብ ኤሚሬት እዮም ኢትዮጵያ ስለዚ ተተሓሓዘ እዩ ኩሉ ካብ ኩሉ ንላዕሊ ግን ዓብይ ኣሕመድ ጨኒቕዎ ዝኒሄ ብኩሉ ኣንፈት ክመፁና እዮም
ሰራዊት ኣኪበ ይቕሚጥዎም እንሄ ዓብይ ኣሕመድ ብወሎ ግንባር ብዋግምራ ኣበርገለ ከባቢ እዩ ዝንሄ ናብ ጸለምቲ እውን ኣለዎ ግን ብሱዳን ገይሮም ይመጹና ኣለዉ እዩ ተስታውሱ ትግራይ መጀመርያ ተወረር እንተላ ዓብይ ኣሕመድ እንታይ ገይሮም ዝነበረ ናይ ሱዳን መራሒ ተህዝ ዝንሄ ማለት እዩ ጸዊዑ ሰፊሕን ልሙዕን መሬት ናይ በምሓራ ዝሕረስ ዝነበረ ኣልፋሽጋ ዝበሃል ንሱ ሰደይልዎ ግን ተጋሩ ከይወፁ ከይኣቱ ዕፀወለይ ዶብካ ዕጾ ኢሉ ተስማዕሚዑ ዕጽይዎ ነይሩ እዩ ድሓረ ግን ያው 00 ናይ ሱዳን መንግስትን ህዝብን ነቲ ህዝብና እንትንጋላታዕ እንተሎ እንትሳቀ እንተሎ እንትሃልቕ እንተሎ ምስ ረአዩ በሮም ከፊቶም ንዑ ኢሎም ኣጸጊዖምዎም ኣብ ዝተፈላለየ ማዕስከራት ዝንሄ ህዝብና እንተነኣሰ እንካብቲ ጸልአ ሃዲሙ ተዓቂቡሉ ዘሎ ኣብ ሱዳን እዩ ስለዚ ኣብ አዲስ አበባ ጥራሕ ኣይኮነን ቢሾፍቱ ጥራሕ ኣይኮነን ኣብ ሙሉእ ኢትዮጵያ ዓብይ ራዕድን ጭንቅን ይፈጢሩ ዝንሄ ህዚ መጹና እዩ ብሱ ብግልጽ ነጊርዎም እዩ ዓብይ ኣሕመድ ኣብቲ ዝሓለፈ ቪድዮ ከም ዝነገርኩኹም ዝኽእል ዝኾነ ኩሉ ክላዓል ኣለዎ ኩሎም ተደራጅዮም ይመጹና እዮም ዘለዉ ግብፂ ብላዕሊ እንሂያ ትሕግዞመላ ኣድላይ ዝኾነ ጽዋር ትህበላ ንግብፂ ኣሜሪካ ብብዝሓት ኣጽዋር ዝህባ በብዓመቱ እንሂ እዩ ውዕል ኣለዎም ስምምዕ ኣለዎም ዝሓለፈ 30 ገለን ዓመት ግብፅን እስራኤልን ስለ ዝተዓረቑ ኣሜሪካ በብዓመቱ ናብ 4 ቢልዮን ዶላር ዝኣክል 4 ቢልዮን ዝብል ዘለኹ ኣጽዋራት ትህባ እያ ብነፃ ንሱዳን ንግብፂ ካብ ግብፂ ንሱዳን ይመጽእ ኣሎ ካብ ሱዳን ናብ ኤርትራ ይኸይድ ኣሎ ይብሉ ኣለዉ ትዝልዎ ዘሎ እዩ ዝነግረኩም ዘለኹ እዚ ኣነ ትኽክል እዩ ኣይኮነን እዩ ክብለኩም ኣይደልን ተኾይኑ እውን ይኹን ኢና ንብል ትግራይ እውን ዕጢቕዋ ዝንሄ ንሱ እዩ እዮም ዝብሉ ዘለዉ ዝተዛረብዎ እዩ ዝነገርኩም ኣለኹ ህዝቢ እውን ንዓብይ ኣሕመድ ትግራይ ትደልዩ ኩሉ ዕጢቕዋ ዝንሄ ብተዘዋዋሪ ግብፂ እዩ ይመጽእ ኣሎ ዘድሊ ኩሉ ጽዋር ይመጽእ ኣሎ ንኣርሚ ሰብዓይ ዕጢቖምዎም እዮም ሙሉእ ንሙሉእ ኩሉ ነገር ዕጢቖምዎም እዮም ይብሉ ኣለዉ ስለዚ ኣብ ዝለዓለ ራዕድን ጭንቅን እዮም ኣትዮም ዝነው ንዓብይ ኣሕመድ እቲ ነገር እናፈረሶም እዩ ዘሎ ብኩሉ ኣንፈት ኮይኑ ከምቲ ዘይሮም ዙርያ ኸቢቦም ንትግራይ ዘጥቅዕዋ ዝነበሩ ህዚ ከዓመ ኢትዮጵያ ዙርያ ተኸቢባ ዘኒሃ ዙርያ ብኬንያ በኩል እዩ ምንም ዘይብላ ህዚ ሽግር ዘየለ እሞ ኦላ ኣለዎ እውን ግን ዝንቀሳቀስ ብዙሕ ሓይል ኣሎ ዘይበሃል ዘሎ እምበር ብኩሉ ኣንፈት ብሶማልያ እንተኸድኩም ብጅቡቲ እንተኸድኩም ዓፋር እንሄው ኤርትራ እንሄ በዓላ ብዝኸኣለት ሱዳን ብምሉእ እንሄው ደቡብ ሱዳን እውን ተዞም ናይ ጋምቤላ ነፃ ኣውጪ እንሄው ብኩሉ ኣንፈት መጹና ተወላዕና ተወረርና እዩ እና ዩናይትድ ዓረብ ኤምሬት እውን ጥቕሙ እዩ ዝኹለይ ቢልዮናት ዝህንቶም ተቃወምቲ ናይ ሱዳን ዝቦም ዝነበረ ወርቂ እንካበ ሱዳን ይሓፍስ ስለ ዝነበረ እዩ ብዙሕ ወርቂ ኣሎ እዩ ኣብ ሱዳን ካብኡ እናውፅአ ይወስድ ነይሩ ከምቲ ካብ ምዕራብ ትግራይ እውን ክሓርስ ኣብኡ ዘሎ ወርቅን ሃፍትን ንብረትን ኩሉ እውን ክዘርፍ ንዓብይ ኣሕመድ ዝህቦ ዘሎ ኣጽዋራት ካብ ሱዳን እውን ከምኡ ዝገብር ነይርና ኣብ ሓዘን እዮም ተቐሚጦም ዘለዉ እናተኸታተልና ክነምፅአልኩም ኢና ሕዚ ግን ኣብኡ ይኣኽለና ሕፀር እናበልና ክነምፅኦ ይተንወሓዮ ትብሉ ኣለኹም ዳታ ኸቢርኩም ይመስለኒ ብፍላይ ኢትዮጵያ ዘለኹም ስለዚ በቃ ትዝቕፅል ከዓመ ዘሎ ካልኦት ብዙሓት ኣለውና እዮም ሰነ 15 ግን ብቕድሚኡ እውን ከኣቱ ክምለስ ይኽእል እዩ ህዝብና ይብሉና ኣለዉ የዝለኩም ዘለኹ እቶም መራሕቲ ናይ ትግራይ ድዮም ኣይኮነን እቶም ጸላእትና እዮም ከምኡ ዝብሉ ዘለዉ እቶም ጸላእትና ከምኡ ይብሉ ኣለዉ ይግበረልና ኢና ንብል እዚ እናበልኩና ህዝቢ እዚ ኣኽለና ክሻዕ ዝቕፅል ግዜ ሰላም ድሓን ወዓል ድሓን ሕደሩ ቻው